ካልኣይቲ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 6 ቁጽሪ 1። ጸጋ ኣምላኽ ንኸንቱ ኸይትቕበሉ ንሕና መዓይይቲ ኮይንና ንምዕደኩም ኣሎና። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ከኣ ረዳእኩኻ ይብል እዩ እሞ፣ እንሆ እታ ቅብልቲ ግዜ ሕጂ እያ፣ እንሆ እታ መዓልቲ ምድሓን ሕጂ እያ። ቁጽሪ 3። ኣገልግሎትና ምእንቲ ኸይጽረፍ ንሓደ እኳ ብገለ ነገር መዐንቀፊ ከቶ ኣይንህብን ኢና። ብኹሉ ከም ኣገልገልቲ ኣምላኽ ርእስና ነርኢ ኣሎና እምበር፣ ብብዙሕ ትዕግስቲ፣ ብመከራ፣ ብጭንቀት፣ ብጸበባ፣ ብመውቃዕቲ፣ ብማእሰርቲ፣ ብጓሮ፣ ብጻዕሪ፣ ብምንቃሕ፣ ብጾም፣ ብንጽህና፣ ብፍልጠት፣ ብዓቕሊ፣ ብልውሃት፣ ብቕዱስ መንፈስ፣ ተጉላባ ብዘይብላ ፍቕሪ፣ ብቓል ሓቂ፣ ብስልጣን ኣምላኽ፣ በጽዋር ጽድቂ፣ ብየማነ ጸጋም፣ ብኽብርን ሕስራንን፣ ብኽፉእ ወረን ጽቡቕ ወረን፣ ከም መስሓትቲ ግናኸ ሰብ ሓቂ ኢና፣ ከም ዘይተፈለጥና ግናኸ ኣጸቢቕና ፍሉጣት ኢና፣ ከም ዝሞትና እንሆ ኸኣ ህያዋን ኢና፣ ከም ቁጽዓት ንሞት ግና ኣይተወፈናን፣ ከም ጉህያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና፣ ኩሉ ከሎናስ ሓንቲ ከም ዘይብሎም ኮይንና ንረኣይ ኣሎና። ቁጽሪ 11። ኣቱም ሰብ ቆሮንጦስ፣ ኣፍና ንኣኻትኩም ክፉት እዩ፣ ልብና እውን ገፍሐ። ኣብ ልብኹም ደኣ እዩ ዝጸበኩም እምበር፣ ኣባናስ ኣይጸበኩምን እዩ። ግናኸ ውሬታ ክትመልሱ ከም ንውሉደይ ዝዛረብ ኮይነ እዛረብ ኣለኹ። ንስኻትኩም እውን ልብኹም ኣግፍሑ። ምስ ዘይኣምኑ ኣይትቆረኑ። ቁጽሪ 14። ምስቶም ዘይኣምኑ ኣብ ሓደ ኣርዑት ኣይትጸመዱ። ማለት ንጽድቅን ሓጢኣትን እንታይ ኣራኺብዎ? ወይስ ንብርሃን ምስ ጸልማት እንታይ ሕብረት ኣልይዎ? ክርስቶስከ ምስ ብልያል እንታይ ምስምማዕ ኣለዎ? ወይስ ንኣማኒ ምስ ዘይኣማኒ እንታይ ግደ ኣለዎ? ንመቕደስ ኣምላኽከ ምስ ጣኦታት እንታይ ስምምዕ ኣለዎ? ኣምላኽ ኣባታቶም ክነብር፣ ኣባታቶም እውን ክመላለስ እየ። ኣነ ኣምላኾም ክኸውን እየ፣ ንሳቶም እውን ህዝበይ ክኾኑ እዮም ከም ዝበለ፣ ንሕና ቤት መቕደስ ህያው ኣምላኽ ኢና። ስለዚ ካብ ማእከሎም ውጹን ተፈለዩን፣ ርኹስ ኣይትተንክዩን፣ ኣነ እውን ክቕበለኩም እየ፣ ይብል እግዚኣብሄር። ኣቦ ድማ እኾነኩም፣ ንስኻትኩም እውን ኣወዳትን ኣዋልድን ክትኮኑኒ ኢኹም፣ ይብል እቲ ኩሉ ዝከኣሎ ጐይታ።